ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ንሓንቲ መተንባህታ ኢና ኣብዚኣ ዘለና። ንስኻ እግዚኣብሔር ዝተመስገነ ይኹን። ተደጋጋሚ ክንዛረቦ ዝወራሕና ማለት ክንጅምር ምዃንና ሓድሽ ትምህርትን ጸሎትን ብፍላይ ከዓ ቀዳማይ ነቶም ኣብ ዩኒቨርስቲ ተምሃሮ ዘለኹም ኣብ ናይ ክፍሊ ዓለም ተዛረብ ትግርኛ ተኻልኣይ ከዓ ነርኩም ግን ብድንገ ደቋረፅኩም ብብዙሕ ምክንያት ካብ ዩኒቨርስቲ ኮይኑ ሳልሳይ በቲ ፊልድኹም ተመረቕኩም ኣብ ስራሕ ዘለኹምን ካብ ፊልድኹም ወፃኢ ኣብ ካልእ ስራሕ ወይ ብደይ ስራሕ ዘለኹም ብሓፈሻ ኣብቲ ናይ ቀለም ነገር ዘለኹም ብሓባር እንፅልዮ ፀሎት ኣሎ። ብሓባር ከዓ እንምሃሮ ጅምሮ ኮርስ ኣሎ ሞ ኩልኹም ኣብ ታሕቲ ብዘሎ ቴሌፎን ተመዝገቡ። ኣገልጋሊ መርሃዊ ኣለኩም ዶክተር ሰናይት ከኣላትኩም ሶም መራሕትና እዮም። ምስኦም ተመዝገቡ ኣብ ታሕቲ ብዘሎ ቴሌፎን። ኣብ ሶም እዚ ክንጅምር ኢና። ኣምላኽ ይባርኽኩም። ታንኪዩ። እግዚኣብሔር ይባርኽኩም።